ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ብኣቆጻጽራ ኤርትራ ሕጂ ልክዕ ሰዓት 9 ኣኺሉ። ንሎሚ ሶኒ 25 ሕዳር ምሸት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሐመድ ብርሃኔ ብቐንዲ ነጥብታቱ ክፍልም። ቀዳማይ ሚኒስተር ሱዳን ኣብ ኤርትራ ወግዓዊ ምብጻሕ ፈጺሙ። ሃማደኤ ኣንጻር ጾታዊ ኣድልዎ ዘተኮረ ሓባራዊ ዘተ ኣካይዱ። ሚኒስትሪ መሬት ማይን ኣከባብን ኣብ ኣከባብያዊ ቁጽጽር ዘተኮረ ስልጠና ወዲቡ። መገዲ ኣየር ደቡብ ኣፍሪቃ ምስ ማሕበራት ሰራሕተኛታት ኣብ ስምምዕ በጺሖም። ቱርኪ ካብ ሩስያ ንዝዓደገቶ ጸረ ሚሳይል ንምፍታን ውጥን ኣለዋ ተባሂሉ። ኣብ ጉዳይ ምእዋጅ ቅዋም ሶርያ ዝዝቲ ናይ ካልኣይ ዙርያ ርክብ ኣብ ጀኔቫ ተጀሚሩ። ኣብ ዝሓለፈ ወርሒ ነሓሰ ቃለ መሓላ ዝፈጸመ ቀዳማይ ሚኒስተር ሱዳን ዓብደላ ሓምዶክ ሎሚ 25 ሕዳር ኣብ ኤርትራ ወግዓዊ ምብጻሕ ፈጺሙ። ነቲ ዑደትን ዝተኻየደ ርክባትን ዝተኸታተለት ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ይስዕብ። ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ኣብ ታሪኽ ሱዳን ከም መበል 15 ቀዳማይ ሚኒስተር ኮይኑ ቃለ መሓላ ኣብ ዝፈጸመሉ እዋን ኣብ ዘስምዖ መደረ፣ ምድልዳል ዝምድናታት ምስ ጎረባብቲ ሃገራት ካብ ቀዳምነታት መንግስቱ ምዃኑ እዩ ገሊጹ ነይሩ። እንሆ ድማ ሎሚ ኣስመራ ኣትዩ ኣሎ። ብቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ዝተመርሐ ላዕለዋይ ልኡኽ መንግስቲ ሱዳን ሎሚ 25 ሕዳር ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ፈጺሙ። እቲ ሚኒስተር ጉዳያት ባይቶ ሚኒስተራት፣ ሚኒስተር ንግድን ኢንዱስትርን፣ ሚኒስተር ውሽጣዊ ጉዳያት፣ ሚኒስተር መጓዓዝያን ትሕተ ቅርጽን፣ ከምኡ እውን ሚኒስተር ላዕለዋይ ትምህርትን ስነ ፍልጠታዊ ምርምርን ዘጠቓልል ልኡኽ ሰዓት 11 ቅድሚ ቀትሪ ኣስመራ ኣብ ዝኣተወሉ፣ ኣማኻሪ ፕሬዚደንት ኣቶ የማነ ገብረኣብ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሎም። ንክቡር ቀዳማይ ሚኒስተር ሪፐብሊክ ሱዳን ዶክተር ዓብደላ ሓምዶክ ረዘብ! ዶክተር ዓብደላ ሓምዶክን ንሱ ዝመርሖ ልኡኽን ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ምስ ፕሬዚደንት ኢሳያስ ኣፈወርቅን ካልኦት ሰበ ስልጣን ኤርትራን ኣብ ዝገበርዎ ርክብ፣ ኣብ ምዕዛዝ ኩሉ መዳያዊ ክልተኣዊ ዝምድና ኤርትራን ሱዳንን፣ ምዕባለታት ሱዳንን ገስጋሱን፣ ከምኡ እውን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዘትዮም። ፕሬዚደንት ኢሳያስ ኣፈወርቅን ዶክተር ዓብደላ ሓምዶክን ኣብ ዘካየድዎ ተወሳኺ ርክብ፣ ኣብዚ ሱዳን ብተኣፋፊ መድረኽ ትሓልፈሉ ዘላ ኣገዳሲ ናይ መሰጋገሪ እዋን፣ ክልቲኤን ሃገራት ምትሕግጋዘንን ሽርክነተንን ናብ ዝለዓለ ደረጃ ከበርኻ ተሰማሚዖም። እቲ ስምምዕ ንቁጠባዊ፣ ትምህርታዊ፣ ጥዕናዊ፣ ከምኡ እውን ዞባዊ ጉዳያት ዘጠቓልል ኮይኑ፣ ነቲ ኣብ መንጎ ክልቲኦም ህዝብታትን ሃገራትን ዝጸንሐ ነዊሕ ታሪኽ ዘለዎ ዝምድና ንምድልዳልን ንምዕዛዝን ዝዓለመ እዩ። ኣብቲ ርክብ ቀዳማይ ሚኒስተር ሓምዶክ፣ ኤርትራ ኣብ ዝሓለፈ ፈታኒ እዋን ንህዝቢ ሱዳንን ንሱዳናውያን ተቓለስትን ዝሃበቶ ጽኑዕ ደገፍ ኣመስጊኑ። ፕሬዚደንት ኢሳያስ ብወገኑ፣ ዝምድናታት ኤርትራን ሱዳንን ካብ ሓፈሻዊ ስምምዕ ናብ ዝርዝራውን ጭቡጥን ስምምዓትን መደባትን ክሰጋገር ምእንቲ፣ ናይ ክልቲኦም ወገናት ቀጻሊ ስራሕ ከም ዘድሊ ኣገንዚቦም። ቀዳማይ ሚኒስተር ዶክተር ዓብደላ ሓምዶክ ንኣገልግሎት ዜና ኤርትራ ኣብ ዝሃቦ ቃል፣ ዕላማ ዑደቱ ነቲ ኣብ ሓባራዊ ክብርታት ዝተሰረተ ታሪኻዊ ዝምድና ኤርትራን ሱዳንን ናብ ሓድሽ መድረኽ ምትሕግጋዝ ንምስግጋሩ ምዃኑ ብምጥቃስ፣ ምስ ፕሬዚደንት ኢሳያስ ኣፈወርቅን ካልኦት ሰብ መዚ ኤርትራን ዝገበሮ ዑደት ነዚ ዘገልግል ከም ዝኾነ ኣረጋጊጹ። هذه الزيارة جاءت لتؤطر للعلاقات الأصلا እዚ ዑደት እዚ ብቐንዱ ነቲ ተፈጢሩ ዘሎ ሓድሽ ሃዋህው ብምጥቃም፣ ነቲ ኣብ ሰናይ ጉርብትናን ሓባራዊ ክብርታትን ዝተሰረተ ታሪኻዊ ዝምድናታት ኤርትራን ሱዳንን ንምድልዳል እዩ። ምስ ፕሬዚደንት ኢሳያስ ኣፈወርቅን ካልኦት ሰብ መዚ ኤርትራን ዝገበርናዮ፣ ኣብ ጽላታት ቁጠባ፣ ንግዲ፣ ላዕለዋይ ትምህርትን ካልኦት ጽላታትን፣ ከምኡውን ሓባራዊ ኣገዳስነት ዘለዎም ዞባዊ ጉዳያትን ስትራቴጂያዊ ጉዳያት ዞባ ቀርኒ ኣፍሪቃን ዝርርብን ምልውዋጥ ሓሳባትን ድማ ንምምዕባል ናይቲ ዝምድና ዘገልግል እዩ። ብወገነይ ኣዝየ ሕጉስ እየ። ተመሳሳሊ ርክባት ድማ ክቕጽል እዩ። تطوير هذه العلاقة لآفاق لا تحدها حدود. ብቀዳማይ ሚኒስተር ዶክተር ዓብደላ ሓምዶክ ዝተመርሐ ላዕለዋይ ልኡኽ መንግስቲ ሱዳን ኣብ ኤርትራ ዝገበሮ ናይ ሓደ መዓልቲ ወግዓዊ ዑደት ዛዚሙ ሰዓት 4 ድሕሪ ቀትሪ ናብ ሃገሩ ተመሊሱ። ፕረዚደንት ኢሳያስ ኣፈወርቂ ካብ 14 ክሳብ 16 መስከረም 2019 ኣብ ሱዳን ወግዓዊ ምብጻሕ ብምፍጻም፣ ምስ ኣቦ ወንበር ልኡላዊ መሰጋገሪ ባይቶ ሱዳን ዓብዱልፈታሕ ኣልቡርሃንን ቀዳማይ ሚኒስተር መንግስቲ ሱዳን ዶክተር ዓብደላ ሓምዶክን ተራኺቡ፣ ኣብ ሓያሎ ጉዳያት ሓሳብ ንሓሳብ ከም ዝተለዋወጠ ዝዝከር እዩ። ቀዳማይ ሚኒስተር መንግስቲ ሱዳን ዶክተር ዓብደላ ሓምዶክ ብ21 ነሓሰ 2019 እዩ ኣብ ታሪኽ ሱዳን መበል 15 ቀዳማይ ሚኒስተር ብምዃን ቃለ ማሕላ ፈጺሙ። እዚ ቀዳማይ ሚኒስተር ሓምዶክ ኣብ ኤርትራ ዘካየዶ ወግዓዊ ምብጻሕን ኣብኡ ዝተገብረ ዘተን ምስቲ ፕረዚደንት ኢሳያስ ኣፈወርቂ ቅድሚ ክልተ ኣዋርሕ ኣብ ሱዳን ዘካየዶ ዑደትን ምርዳእ ዝተገብረሉ ጉዳያትን ተደሚሩ፣ ኣብ ምዕዛዝ ክልተኣዊ ዝምድና ኤርትራን ሱዳንን ብሓፈሻ፣ ዞባዊ ውህደትን ሽርክነትን ድማ ብፍላይ ዝህልዎ ኣስተዋጽኦ ልዑል ምዃኑ ዘጠራጥር ኣይኮነን። ሊድያ ተኽለማርያም ካብ ኣዳራሽ ሃገር። ሃገራዊ ማሕበር ደቂ ኣንስትዮ ኤርትራ መበል 40 ዓመት ምምስራቱ ኣብ ውሽጢ ሃገርን ወጻእን ብዝተፈላለየ መገዲ ይጽንብል ከም ዘሎ ይፍለጥ። ከም ኣካል ናይዚ ሎሚ ኣብ ኣስመራ ኣንጻር ጾታዊ ኣድልዎ ዘተኮረ ሓባራዊ ዘተ ወዲቡ ኣሎ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ዳናይት ገብረሂወት። ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት መበል 40 ዓመት ምምስራቱ፣ ኣብ ጾታዊ ማዕርነትን ምጅማር ምንቅስቓስ 16 መዓልታት ኣንጻር ጾታዊ ኣድልዎን ዘተኮረ ሓባራዊ ዘተ ሎሚ 25 ሕዳር ኣብ ኣስመራ ኣካይዱ። ንሃማደአ ወኪላ ቃል ዘስምዐት ሓላፊት ምምሕዳርን ፋይናንስን ወይዘሮ ዛይድ መስፍን፣ ሓፈሻዊ ባይቶ ሕቡራት ሃገራት ኣብ 1979 ንዘጽደቖ ውዕል ምውጋድ ኩሉ ዓይነት ኣድልዎ ኣብ ልዕሊ ደቂ ኣንስትዮ፣ ኤርትራ ገና ሓርነታዊ ቃልሲ ኣብ እተካይደሉ ዝነበረት እዋን፣ ህዝባዊ ግንባር ንመሰላት ደቂ ኣንስትዮ ዝጣበቕ ሃገራዊ ማሕበር ደቂ ኣንስትዮ ብምምስራት፣ ገስጋስ ምዕባለ ደቂ ኣንስትዮን ጾታዊ ማዕርነትን ንምርግጋጽ ከም ዝሰርሐ፣ ድሕሪ ናጽነት ድማ ብዝሰፍሐ ከም እተደፍኣሉን ዓበይቲ ዓወታት ከም እተሓፍሶን ሓቢራ። ኣብ ኤርትራ ማዕርነት ደቂ ኣንስትዮ ኣብ ብዙሕ ጽላታት ርኡይ ምዕባለ ኣረጋጊጹ ኣሎ ዝበለት ወይዘሮ ዛይድ፣ ተሳታፍነት ኣብ መኣዲ ትምህርቲ ብሓፈሻ ልዕሊ 45 ሚእታዊት ምብጽሑ፣ ምዕሩይ ተጠቃምነት መሬት ብሕግን ብተግባርን ምርግጋጹ፣ ተሳታፍነት ደቂ ኣንስትዮ ኣብ ፖለቲካውን ህዝባውን ስልጣናት ድማ ብሓፈሻ ናብ 34 ሚእታዊት ምድያቡ መርኣያን ውጽኢትን ዝተኻየደ ጻዕሪ ከም ዝኾነ ኣነጺራ። ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ሚስ ሻሂን ኒሎፈር ብወገና፣ መንግስቲ ኤርትራን መሪሕነቱን ብዘይ ጾታዊ ማዕርነት ዝረጋገጽ ማሕበራዊ ፍትሒ ከም ዘየለ ብምእማን፣ ንዘካየድዎ ቃልሲ ብሓፈሻ ኣብ ምውጋድ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ተመዝጊቡ ንዘሎ ዓቢ ዓወት ድማ ብፍላይ ሞጊሳ። ኣብቲ ኣጋጣሚ ጎነጽ ኣንጻር ደቂ ኣንስትዮ ዘለዎ ኣካላዊ፣ ማሕበራውን ስነ ኣእምራውን ሳዕቤናት ንምክልኻሉ ዝሰፈሩ ሕግታት ኤርትራን ኣብ ዝብሉ ዛዕባታት ተዘትዩ። ሚኒስትሪ መሬት፣ ማይን ኣከባብን ምስ ማእከል ክሊማዊ ትንቢትን ትግባረን ዞባዊ በይነ መንግስታዊ በዓል ስልጣን ንልምዓት ብምትሕብባር ኣብ ኣከባብያዊ ቁጽጽር ከምኡውን ምክልኻልን ምድህሳስን ኣከባብያዊ ሓደጋታት ዘተኮረ ናይ ሓደ ሰሙን ስልጠና ወዲቡ። ብ25 ሕዳር ኣብ ዝተኻየደ መኽፈቲ ስነ ስርዓት፣ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ ኣከባቢ ንኹሉ ህይወታዊ ፍጡር ዝጸሉ ስለ ዝኾነ፣ ዕላማ ናይቲ ስልጠና ምዕባይ ፍልጠትን ንዝመጽእ ጸገማት መፍትሒ ኣናዲኻ ምጽናሕን ከም ዝኾነ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ብዝለዓለ ክሰርሕሉን ከማዕብልዎን ኣተሓሳሲቡ። ካብ ማእከል ክሊማዊ ትንቢትን ትግባርን ዞባዊ በይነ መንግስታዊ በዓል ስልጣን ንልምዓት ሚስተር ዘካሪ ኣቴሩ ብወገኑ፣ ሓደጋታት ብሓፈሻ ንምዕባለን ህይወትን ህይወታውያን ብሓፈሻ ወዲ ሰብ ድማ ብፍላይ ዘዕኑ ስለ ዝኾነ፣ ንምክልኻሉ ኣብ ፍልጠት ዝተሰረተ ሓባራዊ ጻዕሪ ከም ዘድሊ ብምጥቃስ፣ እቲ ስልጠና ኣብ ምሕያል ሃገራዊ ዓቕሚ ከምኡውን ምልላይ ቅድመ ሓደጋታት ዝሕግዝ ከም ዝኾነ ኣብሪሁ። ኣብዚ ክሳብ 30 ሕዳር ኣብ ኣስመራ ዝካየድ ስልጠና፣ ኣከባብያዊ ሓደጋታት ንምፍላጥን ንምቁጽጻርን፣ ቴክኖሎጂያዊ ሓበሬታ ንምልውዋጥ፣ ከምኡውን ዓቕሚ ሰብ ንምምዕባል ዝሕግዝ ትምህርቲ ካብ ሚኒስትሪ መሬት፣ ማይን ኣከባብን፣ ሚኒስትሪ ሕርሻ፣ ሚኒስትሪ ዞባዊ ምምሕዳር፣ ሚኒስትሪ ሃብቲ ባሕሪ፣ ቤት ጽሕፈት ሜትሮሎጂ፣ ኮሌጅ ስነ ፍልጠትን ቴክኖሎጂ ባሕርን፣ ከምኡውን በዓል መዚ ሃብቲ ገረብን እንስሳ ዘገዳምን፣ ከምኡውን ካብ ካልኦት መንግስታውያን ትካላትን ዝተዋጽኡ 42 ሰልጠንቲ ይሳተፍዎ ኣለዉ። ኣብ ንኡስ ዞባ መንደፈራ ነበርቲ ዓዲ ጉዕቦ ገንዘቦምን ጉልበቶምን ኣወሃሂዶም ብ2.5 ሚልዮን ናቕፋ ዝሃነጽዋ ናይ መባእታ ቤት ትምህርቲ ብ21 ሕዳር ተመሪቓ። እዛ ብተበግሶ ኮም ዝተሰርሐት ቤት ትምህርቲ ኣርባዕተ መምሃሪ ክፍልታት፣ ሓደ መኽዘንን ሓደ ቤት ጽሕፈትን ተጠቓልል። ኣብ ስነ ስርዓት ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ንዝጸንሐ ሕጽረት ንምምላእ ነበርቲ ንዝወሰድዎ ተበግሶ ሞጊሱ። ካብ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ገረዝጊሄር ተወልደ ብወገኑ፣ ኣብቲ ንኡስ ዞባ ብሰንኪ ራሕቂ ኣብያተ ትምህርቲ ካብ መኣዲ ትምህርቲ ዝርሕቁን ትምህርቶም ዘቋርጹን ቆልዑ ከም ዘለዉ ብምብራህ፣ እታ ቤት ትምህርቲ ንዝጸንሐ ተርእዮ ኣብ ምቅላል እጃም ከም ዝህልዋ ገሊጹ። ነበርቲ ዓዲ ጉዕቦ ቅድሚ ሕጂ እውን 1.5 ሚልዮን ናቕፋ ወጻኢ ብምግባር ዝነበሮም ሕጽረት ማይ ንምፍታሕ ራህያ ከም ዝሰርሑ ይዝከር። ዓዲ ጉዕቦ ካብ ከተማ መንደፈራ ኣስታት 13 ኪሎ ሜተር ንሸነኽ ሰሜናዊ ምዕራብ ትርከብ። ኩባንያ መጓዓዝያ ሓራት ካብ ኣስመራ ናብ ደብሪ ዓዲ ሓንስ ንኡስ ዞባ ሎጎ ዓንሰባ ሓድሽ መስመር ኣገልግሎት ህዝባዊ መጓዓዝያ ከፊቱ። ብ23 ሕዳር ኣብ ምምሕዳር ከባቢ ደብሪ ደቂ ሓንስ፣ ይቕሬታ፣ ኣብ ምምሕዳር ከባቢ ደብሪ ዓዲ ሓንስ ኣብ ዝተገብረ ስነ ስርዓት፣ ሓላፊ ኦፐሬሽን ኩባንያ መጓዓዝያ ሓራት ኣቶ ንጉሰ ገብረዝጋብሄር ኣብቲ መስመር ተመዲባ ዘላ ኣውቶቡስ ዕለታዊ ስሩዕ ኣገልግሎት ክትህብ ምዃና ሓቢሩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ድማ፣ እቲ ኣገልግሎት ቀጻልነት ንኽህልዎ ህዝቢ ነቲ ጽርግያ ብስሩዕ ጽገናታት ክገብረሉ ኣዘኻኺሩ። ነበርቲ ብወገኖም፣ ቅድሚ እቲ መስመር ምኽፋቱ ብናይ ውልቂ ኣውቶቡሳት ክሳብ 100 ናቕፋ ንሓደ ሰብ ከፊሎም ክመላለሱ ምጽንሖም ብምዝካር፣ ንኩባንያ መጓዓዝያ ሓራት ስለቲ ዝጸንሖም ጸገም ተረዲኡ ዝወሰዶ ስጉምቲ ሞጒሶም። እታ ኣውቶቡስ ኣብቲ ካብ ኣስመራ ብመስመር ጸዓዘጋ ዓዲ ገብሩ፣ ዓዲ ወርሒ ሰብ፣ ደቂ ዳሽም መቐርካ ኣቢሉ ክሳብ ደብረ ዓዲ ሓንስ ዝኣቱ 36.5 ኪሎ ሜተር ንሓደ ሰብ 12 ናቕፋ ከም እትኸፍል ተፈሊጡ። ኩባንያ መጓዓዝያ ሓራት ኣቐዲሙ ኣብ መስመራት ኣስመራ ሓበላ፣ ኣስመራ ቅራና ክዶ ዴዳ፣ ኣስመራ ዓዲ ወርሒ ሰብ ጽላለ፣ ኣስመራ ደቂ ሸሓይ፣ ኣስመራ ምለዛናይ ከምኡውን ኣስመራ ዓዲ ነኣምን ደቂ ዘርኡ ደርሰነይ ኣገልግሎት ክህብ ጸኒሑ እዩ። ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ኢና ክንምለስ። ምሳና ጽንሑ። መገዲ ኣየር ደቡብ ኣፍሪቃ ስራሕ ናይ ምቁራጽ ኣድማ ከካይዱ ምስ ዝቐነዩ ማሕበራት ሰራሕተኛታት ኣብ ስምምዕ ብምብጽሑ፣ እቲ መገዲ ኣየር ዳግማይ ንጥፈታቱ ከም ዝጀመረ ተቓሊሑ። ኣብ መንጎ እቲ መገዲ ኣየርን ማሕበራት ሰራሕተኛታትን ናይ 5.9 ሚእታዊት ወሰኽ ደሞዝ ክግበር ኣብ ስምምዕ ከም ዝተበጽሐ እዩ ዝግለጽ ዘሎ። ብዘይካዚ፣ እቲ መገዲ ኣየር ክገብሮ ወጢኑ ዝነበረ ሰራሕተኛታት ናይ ምብራር ስጉምቲ ንዘይተወሰነ እዋን ኣወንዚፍዎ ከም ዘሎ ኣፍሊጡ። በቲ ካብ ዝሓለፈ 15 ሕዳር ዝጀመረ ስራሕ ደው ናይ ምባል ኣድማ፣ መገዲ ኣየር ደቡብ ኣፍሪቃ እንትርፎ ገለ ክፋል ኣህጉራዊ በረራታቱ፣ ጠቕላላ በረራታቱ ክስርዝ ተገዲዱ ብምቕናዩ፣ ዕለታዊ ልዕሊ 3 ሚልዮን ዶላር ክሳራ ክወርዶ ምቕናዩ ይግለጽ። ነቲ ናይ ስራሕ ምቁራጽ ኣድማ ዝጸውዑ ሰለስተ ማሕበራት ሰራሕተኛታት፣ እቲ መገዲ ኣየር ንዘቕረብዎ ወሰኽ ደሞዝ ንምቕባል ፈቓደኛ ምስ ዘይከውን፣ ውሕስነት ቀጻልነት ሰራሕተኛታት ምስ ዘየረጋግጽ፣ ንመላእ ሲቪል ኣቪየሽን ደቡብ ኣፍሪቃ ብኣሉታ ዝጸሉ ተወሳኺ ኣድማ ንምክያድ ውጥን ከም ዘለዎም እዮም ከጠንቅቑ ጸኒሖም። ንዝሓለፈ 3 ዓመታት መኽሰብ ዝበሃል ከም ዘየኻዕበተ ዝገልጽ መገዲ ኣየር ደቡብ ኣፍሪቃ፣ ቀጻልነቱ ንምውሓስ ምስ ባንክታትን ፊናንሳውያን ትካላትን ኣብ ዝርርብ ከም ዝርከብ ዝሕብሩ ጸብጻባት፣ እቲ ክካየድ ዝቐነየ ኣድማ ነቲ ዝርርብ ብኣሉታ ጸልይዎ ከም ዝቐነየ ይገልጹ። ሚኒስትሪ መንግስታውያን ትካላት ደቡብ ኣፍሪቃ ኣብ ዝሓለፈ 3 ዓመታት ነቲ ብኸቢድ ዕዳ ተዋሒጡ ዝርከብ መገዲ ኣየር ንምሕዋይ ናይ ልዕሊ 1.4 ቢልዮን ዶላር ፊናንሳዊ ደገፍ ከም ዝገበረ ጸብጻባት እታ ሃገር የነጽሩ። ቱርኪ ንጸቕጢ ኣሜሪካ ዕሽሽ ብምባል ነቲ ካብ ሩስያ ዝዓደገቶ S-400 ዝተሰምየ ዝተራቐቐ ጸረ ሚሳይል ቴክኖሎጂ ንምፍታን ወጢና ከም ዘላ ማዕከናት ዜና እታ ሃገር ኣቃሊሐን። ወተሃደራውያን ምንጭታት ቱርኪ፣ F-16 ዝተሰምያ ዝተራቐቓ ነፈርቲ ኲናት ኣሜሪካ ኣብ ልዕሊ ከተማ ኣንካራ ብምዝንባይ ንዓቕሚ ራዳር ናይቲ ቴክኖሎጂ ክትፍትኖ ምዃና እዮም ዝሕብሩ ዘለዉ። እቲ ጸረ ሚሳይል ምስ ወተሃደራዊ ዓቕሚ ናይቲ ቱርኪ ኣባሉ ዝኾነት ኔቶ ዘይሳነ ኣብ ርእሲ ምዃኑ፣ ኣብ ልዕሊ እተን ኣሜሪካ ንቱርኪ ክትሸጠላ ወጢና ዝነበረትን ብዝተፈጥረ ዘይምርድዳእ ዘቋረጸቶን መስርሕ ዕድጊ ነፈርቲ ኲናት F-35 ኣብ ሓደጋ ዘውድቕ ምዃኑ ብምግላጽ እያ ቱርኪ ነቲ መደብ ከተቋርጾ ኣሜሪካ ኣትሪራ ክትቃወም ጸኒሓ። እንተኾነ ግን፣ ቱርኪ ንጻውዒት ኣሜሪካ ጸማም እዝኒ ብምሃብ ንጸረ ሚሳይል S-400 ኣብ መስርዕ ስትራቴጂያዊ ኣጽዋራ ምጽንባራ ይዝከር። እዚ ቱርኪ ከተካይዶ ወጢና ዘላ ፈተነ ነቲ ተፈጢሩ ዘሎ ምትፍናን ብምዕራግ ኣሜሪካ ኣብ ልዕሊ ቱርኪ እገዳታት ከተጽንዕ ከም እትኽእል ከተቕርቦ ንዝጸንሐት መጠንቀቕታ ግብራዊ ክትገብሮ ዝደፋፍእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ኣብ ጉዳይ ምእዋጅ ቅዋም ሶርያ ዝዝቲ ርክብ ሎሚ 25 ሕዳር ኣብ ስዊዘርላንዳዊት ከተማ ጄኔቫ ተጀሚሩ። ኣብዚ ናይ ካልኣይ ዙርያ ርክብ ካብ መንግስቲ፣ ተቃወምቲ ወገናትን ማሕበረሰብ ሶርያን ዝተዋፅኡ 45 ኣባላት ዝሓቆፈት ኮሚቴ ኣብ ምቅልጣፍ ትግባረ ናይቲ ቅዋም ትዘራረብ ከም ዘላ ተገሊጹ። ቀዳማይ ርክብ ኮሚቴ ቅዋም ሶርያ ብ30 ጥቅምቲ ኣብ ከተማ ጄኔቫ ከም ዝተኻየደ ጸብጻባት ይጠቕሱ። ቅዋም ሶርያ ንምድላው ኣብ ወርሒ ጥሪ 2018 ኣብ ሩስያዊት ከተማ ሶቺ ኣብ ዝተኻየደ ርክብ ከም ዝተኣመመ ዝፍለጥ ኮይኑ፣ ንትግባሪኡ ጻዕርታት ይካየድ ከም ዘሎ ይግለጽ። ምድላውን ምእዋጅን ቅዋም ነቲ 8 ዓመታት ኣቖጺሩ ዘሎ ቅልውላው ሶርያ ኣብ ምህዳእ እወታዊ ተራ ከም ዝህልዎ እዩ ዝሕበር። ብ24 ሕዳር ኣብ ሓያሎ ከተማታት ዒራቅ ብዝቐጸለ ህዝባዊ ናዕብታት 13 ሰባት ከም ዝተቐትሉን ልዕሊ 150 ከም ዝቖሰሉን ካብቲ ከባቢ ዝተፈነወ ዜና ኣፍሊጡ። እዚ ኣሃዝ እዚ ኣብዚ ንኣስታት ክልተ ኣዋርሒ ዝቐጸለ ናዕቢ ኣብ ሓደ መዓልቲ ካብ ዝተመዝገበ ቁጽሪ ግዳያት ዝዓበየ ምዃኑ ጸብጻባት ፖሊስ ዒራቅ ሓቢሮም። ብመሰረቶም ጸብጻባት ካብ መጀመርያ ናይ ዝሓለፈ ወርሒ ጥቅምቲ ኣብ ዝተፈላለያ ከተማታት ዒራቅ ብዝቕጽል ዘሎ ናዕብን ግጭትን ናይ ዝተቐትሉ ሰባት ቁጽሪ ናብ ልዕሊ 340 ክብ ከም ዝበለ ተፈሊጡ። ሰልፈኛታት መንግስቲ ማሕበረ ቁጠባዊ ህይወት ዜጋታት ንምርግጋጽ ክሰርሕ እዮም ዝጽውዑ ዘለዉ። መንግስቲ ዒራቅ ነቲ ጠለብ ንምምላእ ይሰርሕ ከም ዘሎ እኳ ይገልጽ እንተሎ፣ ሰልፈኛታት ግን ዛጊት ተግባራዊ ከም ዘይኮነ ብምሕባር ዝጀመርዎ ተቃውሞ ክቕጽልዎ ምዃኖም ይሕብሩ ኣለዉ። በዚ ኸኣ ሰብኣውን ጸጥታውን ክሳራታት ክዛየድ ተኽእሎታት ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይእምቱ። እዚ ህዝባዊ ናዕብን ግጭታትን ኣብ ዒራቅ ድሕሪ 2003 ዝኸፍአ ምዃኑ እዩ ዝግለጽ ዘሎ። ኣብ ሰፊሕ ክፋል ኤውሮጳ ብሓፈሻ፣ ፈረንሳ፣ ኢጣልያን ግሪክን ድማ ብፍላይ ዝሓለፈ ቀዳመ ሰንበት ዝወቕዐ ዘይንቡር ብርቱዕ ዝናብ ዘስዓቡ ሓደጋታት ሰብኣውን ንዋታውን ጉድኣት ከም ዝወረደ ተገሊጹ። እቲ ብርቱዕ ዝናብ ዘስዓቡ ሓደጋታት ጋሻ ውሕጅ፣ ዕልቕልቕን ምህማም መሬትን ኣብ ፈረንሳ ክልተ ሰባት ክሞቱ እንከለዉ፣ ኣብ ኢጣልያ ድማ 30 ሜትሮ ብራኸ ዝነበሮ ድንድል ከም ዝፈረሰ ተሓቢሩ። በቲ ብርቱዕ ዝናብ ዘስዓቡ ሓደጋ ዕልቕልቕ መዓርፎ ነፈርቲ ፈረንሳዊት ከተማ ኒስ ብ23 ሕዳር ስርሑ ሙሉእ ብሙሉእ ከቋርጽ እንከሎ፣ ኣብ ኢጣልያዊት ከተማ ቱሪን ድማ ሓያሎ ኣባይትን ትሕተ ቅርጽን ከም ዝዓነወ ተገሊጹ። በቲ ሓደጋታት ሓያሎ ዳህዮም ዝጠፍአ ሰባት ምህላዎም ዝሓበሩ ሰብ መዚ፣ ቁጽሪ ግዳያት ክዛይድ ተኽእሎታት ከም ዘሎ እዮም ኣሚቶም ዘለዉ። ብዘይካዚ ብኣማየት ዝቑጸሩ ነበርቲ ሰፊሕ ክፋላት ፈረንሳን ኢጣልያን ናብ ውሑስ ከባቢ ክግዕዙ ከም ዝተገደዱ ተሓቢሩ። ሚኒስተር ውሽጣዊ ጉዳያት ፈረንሳ ትማል 24 ሕዳር በቲ ባህርያዊ ሓደጋ ብኸቢድን ዝተጸልዋ ከተማታት ክበጽሕ እንከሎ፣ ተቋሪጹ ዘሎ መስመራት ሓይሊ ኤሌክትሪክ ዳግም ንኽጅምርን ተኸርዲኑ ዘሎ ከባቢታት ንምንጻህን ህጹጽ ስርሓት ክዕየ ትእዛዝ ከመሓላልፍ ምዃኑ ተፈሊጡ። ብተመሳሳሊ ኣብ ግሪክ እውን ብውሕዱ ክልተ ሰባት ከም ዝሞቱን ዓሰርተታት ብዘይ መጽለሊ ከም ዝተረፉን ተሓቢሩ። እቲ ብርቱዕ ዝናብ ዝዓብለሎ ዘይንቡር ኩነታት ኣየር ንዝመጽእ መዓልታት ክቕጽል ተኽእሎ ከም ዘሎ ዝእምት ትንቢት ኩነታት ኣየር ብምህላዉ፣ መጠን ዝወርድ ዕንወት ከይዛይድ ሰብ መዚ ሲቪላዊ ድሕነት ፈረንሳ፣ ኢጣልያን ግሪክን ይሕብሩ ኣለዉ። ሎም 25 ሕዳር ኣብ ቻይና 5.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ደቡባዊ ሸነኽቲ ሃገር ዘጋጠመ ሓደጋ ኣብ ህይወት ሰብ ዝወረደ ክሳራታት እኳ እንተዘየለ፣ ንዋታዊ ዕንወት ከም ዝወረደን ምምዝባል ህዝቢ ከም ዘስዓበን ግና ሰብ መዚ ቻይና ሓቢሮም። ኣብቲ ከባቢ ድሕረ ምንቅጥቃጣት ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ቻይና፣ ነበርቲ ብኣግኡ ክጥንቀቑ ኣዘኻኺሮም ኣለዉ። ኣብ ቻይና ብሓፈሻ፣ ደቡባዊ ሸነኽቲ ሃገር ድማ ብፍላይ ብዘጋጠም ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ክስዕብ ምጽንሑ ጸብጻባት ይጠቕሱ። ንሎምሸ ዝተዳለወ ዜናዊ መሰናድኦ በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ ምሸት።